ሓደ እዋን ኣብ ሓንቲ ንእሽቶ ዓዲ ሓደ ጻዕራም ሓረስታይ ይነብር ነይሩ። ኩሉ ግዜ ንጉሆ ተላዒሉ ካብ ርሑቕ ዒላ ዝስተ ማይ ንምምጻእ ክልተ ዕትሮ ተሰኪሙ ኣብ ዕንጨይቲ ኣሲሩ ነታ በትሪ ኣብ ማእገሩ ኣቐሚጡ ነዊሕ መንገዲ ይኸይድ ነይሩ። እታ ሓንቲ ዕትሮ ጥዒት እያ ነይራ። እታ ካልእ ዕትሮ ግን ኣብ ጎና ነቓዕን ስንጣቕን ነይርዋ። ብሰንኪ እቲ ስንጣቕ ድማ እቲ ሓረስታይ ናብ ገዝኡ ከይበጽሐ ፍርቂ እቲ ማይ ይፈስስ ነይሩ። እታ ጥዒቲ ዕትሮ ብዓርሳ ትሕበንን ትኾርዕን ነይራ። መዓልታዊ ግና ነታ ዝተሰንጠቐት ዕትሮ ትላገጸላን ትቕልዳን ነይራ። ሓደ መዓልቲ እታ ጥዒቲ ዕትሮ ነታ ዝተሰንጠቐት ዕትሮ ርኢኺ እስኸኮ ዘይትጠቕሚ ዕትሮ ኢኺ በለታ። ፍርቂ ማይኪ ኩሉ ግዜ ቅድሚ ገዛና ከይበጻሕና እዩ ዝውዳእ። እታ ዝተሰንጠቐት ዕትሮ መልሳ ይሃበትን ሓዘና እናሓዘነት ስቕ በለት። መዓልቲ እውን ተመሳሳሊ ነገር ኣጋጠማ። እታ ጥዒቲ ዕትሮ ትላገጸላን ትቕልዳን ቀስ ብቐስ ድማ እታ ንእሽቶ ዕትሮ ዋጋ ዘይብላ ኮይኑ ክስምዓ ጀመረ። ሓደ መዓልቲ ስምዒታታ ክትቆጻጸር ኣይከኣለትን። ነቲ ሓረስታይ ብጣዕሚ ቅሬታ እናበለት ሕሹኽ እናበለት ትበክ እሞ እቲ ሓረስታይ ድማ ቀስ ኢሉ ጠመታ። ንምንታይ ክትበኺ ዘለኺ ኢሉ ብልስሉስ ድምፂ ሓተታ። እታ ዝተሰንጠቐት ዕትሮ ምኽንያቱ ዝተሰበረን ዝነቓዕን ኣካል ስለ ዘለኒ መዓልታዊ ፍርቂ ማይ የፍስሰልካን ብሰንከይ ጻዕርኻ ይባኽን ስለ ዘለዎ በለቶ። ብባዕለይ ሕፍረት ይስማዓኒ ይቕረ በለለይ በለቶ። እቲ ሓረስታይ ብሕያውነት ፍሽኽ ኢሉ እዚ ድያ ሕዚንኪ ዋላ ሓንታይ ትጨነቒ ጽባሕ ሓደ ነገር ከርእየኪ ይበላ። ብድሕሪኡ ድማ ድሕሪ ደጊም ዘይትጠቕሚ ኮይኑ ኣይክስማዓክን ይበላ። ንጽባሒቱ ሓረስታይ ከም ኣመሉ ክልቲኡ ዕትሮ ተሰኪሙ ካብቲ ዒላ ማይ ክወስድ ከደ። ኣብ መንገዲ ተመሊሱ ድማ ሎሚ ብጥንቃቐ ናብ ወሰን መንገዲ ክትጥምት እየ ዝደሊ በላ። እታ ዝተሰንጠቐት ዕትሮ ንታሕቲ ጠመተት። እቲ ዝገርም ድማ ኣብ ኩሉ ጎና ጽቡቓት ዕምባባታት ይዕምብቡ ነይሮም። ቀያሕቲ ብጫን ሮዛን ዕምባባታት ረኣየት። ድሕሪ ብዙሕ መዓልትታት ንመጀመርታ ግዜ እታ ዝተሰንጠቐት ዕትሮ ጓህያን ሓዘንን ረስዐት። ነቲ ጽባቐ ኣድኒቓ ቁሩብ ሓጎስ ተሰሚዕዋ ኣብ ገዛ በፂሑ ግና ፍርቂ ማያ ከም ዝጠፍአ መሊሳ ኣስተብህለት። ልባ ረጊጻ ብጓሂ ሕሹኽ በለቶ። እተን ዕምባባታት ድሕሪ ምርኣየይ እውን ኣሕፊረካ ክሳብ ሕዚ ሙሉእ ዕትሮ ማይ ከምጽኣልካ ኣይከኣልክን በለቶ። እቲ ሓረስታይ ነተን ዕትሮ ኣቕሚጡ ፍሽኽ ኢሉ ኣይኮነን ክሳብ ሕዚ ኣይተረድአክን ማለት ይበላ። ዝኾነ ነገር ኣየ ዝተበልክን ዲኺ ዕምባባታት ኣብ ጎኒ መንገዲ ክጥራሕ እምበር ኣብ ጎኒ እቲ ካሊእ ዕትሮ ኣይነበረን። እታ ዝተሰንጠቐት ዕትሮ ኣዒንታን ካዕሪራ ንምንታይ ስለምንታይ ኣብ ጎነይ ጥራሕ ኣለዉ ኢላ ሓተተቶ። እቲ ሓረስታይ ብፍሽኽታ ምኽንያቱ ብዛዕባ ስንጣቕክን ነቓዕኽን ካብ ቀደሙ ስለ ዝፈልጥ ስለዚ እየ ድማ ቅድሚ ብዙሕ ኣዋርሕ ኣብ ጎኒ እቲ መንገድኺ ዘርኢ ዕምባባ ተኺለ። መዓልታዊ ናብ ገዛና ክንምለስ ከለና ነቶም ፈልሲ ከይፈለጥክዮም ማይ ተስትዮም ነርኪ በላ። ሕዚ ድማ ብሰንኪ ሙሉእ መንገዲ ብጽቡቓት ዕምባባታት መሊኡ ኣሎ። ናይታ ዝተሰንጠቐት ዕትሮ ንብዓት ሓዘን ናብ ንብዓት ሓጎስ ተቐየረ። ንመጀመርታ ግዜ ፍሉይ ኮይኑ ተሰምዓ። እቲ ሓረስታይ ድማ ርኢኺ ድኻምኪ ዘይጠቅም መሲሉኪ ነይሩ። ድኻምኪ ግን ንኹሉ ሰብ ጽባቐን ሓጎስን ኣምጺኢሉ። ካብ ማንም ኣይትነእሲን ኢኺ ብናትኪ መንገዲ ፍጽምትን ምልእትን ኢኺ። ክቡራት ነዚ ቪድዮ ትርእዩ ዘለኹም ካብዚ እንታይ ንምሃር? ኣብዚ ዓለም ፍጽም ዝኾነ ሰብ የለን። ኩላትና ጉድለት ኣለና። ኩላትና ስንጣቆታትን ነቓዕትን ኣለውና። ሓደ ግዜ ግን ነቶም ከም ድኽመትና ንሪኦም ነገራት ከመይ ጌርና ከም ንሪኦም ተቐይርናዮም ጥንካረና ክኾኑ ይኽእሉ እዮም። ስለዚ ተበዲልና ተሴርና ተጎዲእና ይንበል። ምጉዳእና ምስባርና ምብዳልና ንዓና ንጽባሕና ማይ ነስትየሎም ኣለና። ከምቲ ዝተሰንጠቐ ዕትሮ ጉድለታት እውን ጽቡቕ ነገር ክፈጥሩ ይኽእሉ እዮም። ሰላም ምሳኹም ይኹን። ይቐኒየለይ።